ተጻወትክለይ እባ ሓንቲ ዋዕሮ፣ ብስንፍናኺ ጓለይ ኮይና ዕትሮ። ታይ ኣቢሰ ከይጎደልኩማ ጉስቲ ቆሪሰ። ለካሚቶይ ጠውያ ብሕልኮ ትወድቅኺ። ታይ ኣቢሰ ከይጎደልኩማ ጉስቲ ቆሪሰ። ኣብዛ ሎሚ መዓልቲ ኮይንና ንድሕሪት ተመሊስና ካብ ዘጋጠሙና ፍጻሜታት ክንዝክር ከለና እንታይ ኮን ይስምዓና? ኣጋጣሚ ብዝፈጠሮ ነገራት ክቀያየሩ ከለዉ ተዓዚብና ዶ ንኸውን? ብርግጽ፣ ህይወት ብኣጋጣሚታት ዝተኸበት እያ። ኣጋጣሚታት ነቲ ንኽንነብር ንገብሮ ጻዕርታት ትርጉም እዩ ዝህቦ። ኩሉ ሰብ ነናይ ገዛእ ርእሱ ዕድል እዩ ዘለዎ ዲና ንብል? ኣጋጣሚ እውን ልክዕ ዕድል እዩ። እቲ ዝፍጠር ብዘየገድስ፣ ቅኑዕ ይኹን ሕማቕ፣ ምኽንያቱ እቲ ዘጋጥም ነገር ብምርጫና ስለ ዘይኮነ። ዕድላት ብተግባር ደኣ እምበር ስቕ ኢልካ ብምዕዛብ ኣይፍጠሩን እዮም። ዕድልን ኣጋጣምን ፈላሊና ክንሪኦ ንኽእል ኢና። ዜርካ ዜርካ ግን ኣብ ሓደ ሓሳብ ወይ ርድኢት ኢኻ ትምለስ። ብኣጋጣሚ ዝፍጠሩ ነገራት ኣብ ህይወትና ዓቢ ለውጢ ከርእዩና ይኽእሉ እዮም። ዕዉት ህይወት ብዕድል ዝመጽእ ወይ ንፍሉያት ሰባት ጥራይ ዝተዓደለ ኣይኮነን። ኣጋጣሚ ወይ ዕድል ነቶም ክዕወቱ ከም ዝኽእሉ ብምእማን ብመትከል ዝሰርሑ ሰባት ውጽኢት ዕቱብን ዘይሕለልን ጻዕሮም ዝገጥሞም ኩነተ ህይወት እዩ። ዓወት ግን ብትዕድልቲ ወይ ኣጋጣሚ ዝርከብ ዘይኮነስ ብምርጫ እዩ። ኣንታ ረሲዓቶ ኣብ ቅድሚ ቀሺ ተኽለ ዝተባህለ፣ ኣታ ረሲዓቶ ኣብ ቅድሚ ቀሺ ተኽለ ዝተባህለ፣ ደኽየ ተበልክዋ ቅርፍ በል፣ ጸሚመ ተበልክዋ ግስም በል፣ ሓሚመ ተበልክዋ ዕርፍ በል፣ ሰብ ኢለ እባ ተመርዓኹ ገብእል። ክትትበለት ሽግር ተመርዓኹ ቁሪ ኣይወቐጽ። ናይ ሎሚ ትሕዝቶና፣ ክቡራት ተዓዘብትና፣ ነቶም ንከታተሎም ትሕዝቶታት መደብ ሞዛይክ ዘሰስን ሓድሽ ትሕዝቶ ኢና ኣዳሊና ዘለና። ካብ ኣጋጣሚታት ኣብ ዝተፈላለዩ ኩርናዓት ናይ ህይወትና ኣተኲራ፣ ብኣጋጣሚ ዝፈጠሮም ዕድላት ማዕረ ክንደይ ኣብ ህይወትና ጽልዋ ኣለዎም ዝገልጽ ትሕዝቶ እዩ ዘለዋ። ሕብርኻ ምስሊ ቸኮሌት ዶ ጻሕሊ ዝበልካኒ ምልኩዕ ዝጸናሕካ ጥልቁዕ ምግበይ ኢልካ ስጎ ለካ ዓሚል ኮኮ ዳሕራይ ገድድ ናተይስ ዳሕራይ ገድድ። ናይ ሎሚ ጋሻና ድማ ከምዚ ትከታተልዎ ዘለኹም ካብቶም ፍሉጣትን ህቡብነቶም ዓቂቦም ዝሰርሑ ዘለዉ ስነ ጥበበኛታት ሓንቲ ኢና ሒዝናልኩም ቀሪብና ዘለና። ፈለማ ዕድሜና ኣኽቢራ ኣብ ናይ ስራሕ ግዜኣ ንዝነበረ ኣጋጣሚታት ብኸፊል ከተዕልለና ምምጻኣ እናመስገና፣ ንድሕሪት ምልስ ኢልና ሄለን ሪያለ ወይ ድማ ርብቃ መንያ ክንላለያ ኢና። ጓል ሪያለ ኣብ ስነ ጥበብ ዓለም ካብ ምምጻእ ናጽነት እያ ትሰርሓሉ ጀሚራ። ኣብቲ ፈለማ ኣብ ዝተፈላለዩ ኣጋጣሚታት ናይ ቤት ትምህርቲ ናይ መድረኽ ድራማታት ከም ተዋሳኢት ኮይና እያ ድማ ናብ ምርኢት ቀሪባ። ምስ ሞያ ምውሳእ ዘለዋ ፍቕሪ ክትገልጸልና ከላ፣ ሞያ ምውሳእ ምስ ናጽነት እዩ። ድልየታት ግን ካብ ብንእሽተይ እዩ ነይሩኒ። ኣብ 91 92 ድብለሉ ማለት እዩ፣ ኣብ ቤት ትምህርቲ ቅዱስ ጳውሎስ፣ ሰላም ይበሃል ነይሩ። ሕጂ ኸዓ ፍልጠት ድያ ገለ ትበሃል ኣላ፣ እዛ ናይ ዕዳጋ ሓሙስ ማለት እዩ። ኣብኡ ናይ ትምህርቲ ድራማ መጀመርያ እኮ ስፖርት እየ ጀሚረ ነይረ፣ ቮሊቦል ፃወት ነይረ። ግን ካብ ብንእሽተይ ተዋሳኢት ክኸውን ደስ ዝብለኒ ነይሩ። ንዋሳእ ኣብ ዝረኣኽዎ ይደግም፣ ንፋሚሊ ከም ተዋሳኢት ኮይነ የርእዮም። ምስ ሓወይ ክዳን ተቐያይርና፣ ወዲ ኮይነ፣ እሱ ጓል ኮይኑ ገለ ከምኡ ነርኢ ነይርና። ድልየት ነይሩና ካብ ንእሽተይ። ፊልም ምርኣይ ይፈቱ እየ። እቲ ድሪኦ ክስታይ ከዓኒ ይብሎ እየ ማለት ይሕዞ እየ። ሕጂ ብኸምኡ ኣብ ቅዱስ ጳውሎስ ናይ መዕፀዊ ቤት ትምህርቲ ናይ ፍርቂ ሰዓት እያ ተዋስኦ ክንሰርሕ ኢና ገለ ተባሂሉ፣ ዕመር ሽሙ ነይሩ። ሕጂ እኮ ኣሎ ድየ የለን እንድዒ። ትሰርሒ ዲኺ? ተዋስኦ ትሰርሒ ዶ ኢሉኒ። በቃ እንድዒ ከምዚ ሓደ ህያብ ዝሃበኒ ኮይኑ ተሰሚዕኒ። ብታሕጓስ እየ ሰርሕ ኢለዮ። ከም ኣደ ኮይነ ሰሪሐ ማለት እዩ። ሽዑ ናይ መዕፀዊ ቤት ትምህርቲ ከም ኣደ ኮይነ ሰሪሐ። ናይ ፍርቂ ሰዓት እያ ንወለዲ። ናይ ቤት ትምህርቲ ክዕፆ ከሎ ወለዲ እኮብ ነይሮም ሽዑ። ንወለዲ ኣርኢና። ድሕሪኡ ቀይሕ ባሕሪ ተመዲበ ማለት እዩ። ኣብ ቀይሕ ባሕሪ ኣብኡ ማሕበራት መስሪቶም ዝፀንሑ ነይሮም። ምስኦም ማሕበር ቲያትር ስገም ትብል ነይራ። ከም ማሕበር ተጠርኒፍና ክንሰርሕ ጀሚርና። እታ ዝነውሐት ናይ መድረኽ ዝሰራሕኩላ ኸኣ ኣብ ቤት ትምህርቲ ቀይሕ ባሕሪ መትከል ትብል ናይ ሃፍቶም ገብረዮናስ፣ እቲኦም ማሕበር መሲሪቶም ዝጸንሑና ማለት እዩ። ከም ኣደ ኮይነ ኸኣ ሰሪሐ። እቲ መጀመርያ እኮ ኣደ ኮይነ ስለ ዝሰራሕኩ፣ በታ ምሳይ ዝነበሩ ብሓንሳእ ዝሰራሕናዮ፣ ብሓንሳእ ምስ ተመደብና፣ ኣደ ኮይና ትሰርሐልና ስኢንና ገለ ብሉ። ካልእ ደኣ ረኸቡ እምበር ኣደስ ከምጸልኩም እየ ኣነ ኢለ፣ እዚ ዕመር ዝበልኩኽስ ሒዘኒ ኸይድ ማለት እዩ። ምስኦም ተላሊና ከም ኣደ ኮይነ። ሽዑ ነቲ ግዜ ትገልጽ እያ ነይራ። ከምዚ ሰይቲ ተጋዳላይ እያ፣ ሰብኣያ ፈዳይን እዩ፣ ደሓር ንሜዳ ወጽእ፣ ጸላእ ምስ ተኸታተሎ ገለ ማለት እዩ። ከምኡ እያ ትገልጽ እታ ዛንታ። ዳርጋ ናይ 2 ሰዓት እያ ሰሪሕና ናይ ቤት ትምህርቲ በብቕርሺ ተማሃሮ እናኸፈልና ማለት እዩ። ኣርኢና። ብድሕሪኡ ኣብ 93 ናብ ማሕበር ቲያትር ኦሜጋ ኣትየ። ኣብ ትምህርትና ግን ከምዚ ማሕበራት ነይረን እንድየን፣ ከምዚ ትለቃቃሕ ኢኻ ተዋሳእቲ። እታ ሓንቲ ማሕበር ተለቂሓ ወሲዳትኒ፣ ምስኦም ከኣ ሰሪሐ። እዚኣ ሃንደበታዊ ፍሽኽታ ትብል ድራማ ነይራ። ኣብ ኣኳ ጫካን ገይሮም ኣስሪሖም፣ ንሰይቲ ኣቦ ኮይነ ሰሪሐ። ድሕሪኡ ኣብዚኣ ማሕበር ቲያትር ኦሜጋ ኣትየ። 10 ግዜ ከም ዕንቁረብ ማይ ከምጽእ፣ ሰብ ዲኹም ዕንቁረብ እኳ ጠፊእኒ። ቁረብ? ቁረብ? እምበኣር መሓዛኺ ጸዊዕክለይ። እንታይ? መን ኢኻ መሓዛይ? እቲ ዘረባ ገዲፍክን ዕምጽልያቲ። ኣይምጽእ። ዋጋ ይሓስበክን እየ ኣነ ናይዝጊ ኣነ ንዓኺ። መን ከ ዋጋ ሓሲቡኩም እዩ ንዓኹም? ዋጋ ይሓስበክን እየ ንዓኺ። ፑ! ከምቲ ኣቐዲምና ኣብ ላዕሊ ዝጠቐስናዮ፣ ኣጋጣሚ ብዝፈጠረልና ዕድል ክንጥቀመሉን ሸለል ኢልና ክንሪኦን ናትና ምርጫ እኳ እንተኾነ፣ መጻኢና ኣብ ዕድልና ክምርኮስ ስለ ዝኽእል፣ ንዝገጥሙና ነገራት ከም ጸጋ ክንጥቀመሉ ክንክእል ኣለና። ጓል ሪያለ ሓንቲ ካብተን ተፈታዊ ገጸ ባህርያት ዘንጸባርቓ ስነ ጥበበኛታት ሃገርና እያ። ካብ ቀደም ብህጻንነታ ድሌትን ባህግን ናይ ምውሳእ ዋላ ደኣ ይንበራ እምበር፣ ኣጋጣሚታት ብዝፈጠረላ ዕድል እያ ኣብዚ በጺሓቶ ዘላ ደረጃ ክትድይብ ዝኸኣለት። እዚ ግን ነቲ ዝረኸበቶ ዕድል ምስ ክቱር ባህግታታ ብግቡእ ስለ ዝተጠቀመትሉ እያ ድማ ንሕልማ ክውን ክትገብሮ ዝኸኣለት። ኣብ ነውጺ ትብል ናይ ዑመር መሓመድ ብርሃን ኣታኒ፣ ተሰዊኡ የለን መንግስተ ሰማይ ዋርሶ፣ ናቱ ፊልም ኣልኣሚን ዓሊ ሙዝ ዝኣልያ ማለት እዩ ጀሚረ። ድሕሪኡ ምስ በዓል ራጃ፣ ሕጽይተይ፣ መሲሉኒ ገለ ገለ እንዳቐጸለት ከይዳ ፊልምታት ሰሪሐ እየ። በዓል ስቕታ ሰማያት ገለ ሰሪሕና። ሽዑ ኣብ መንጎ እንታይ መጺኣ ቀንዲ ዋላ ንፍለጥ ንበር ብመድረኽ ይኹን ዋላ በቲ ዝመጸ ፊልምታት ናይ ስዚኒኖ እዚኣ ርብቃ ትብል ማለት እዩ። ኮሜድያ። ኮሜድያ ብናይ ሞዛይክ ኢና ከማን ሰሪሕናያ። መንገዲ ሞዛይክ ሰሪሕናያ፣ ርብቃ ተሰሪሓ፣ በቃ ርብቃ ርብቃ ኮይና። እታ ክስታይ ማለት እታ ሽመይ ከማን ተረሲዓ፣ በታ ርብቃ ቀጺላ፣ ቀጺልና ብድሕሪኡ ስራሓት። በቃ ሰብ እኮ ርብቃ ቅድሞኻ ብሄለን ክብለኒ። ዋላ ሓንቲ ይፈትዋ እየ። ብሓቂ። ንዓኽን ንዓኣን ገዛ ተዳልዋ ርብቃ። ኣታ ወልዊላ ንዝብኢ ሂባታ ጓለይ። ወልዊላ ሓስያ ሓስያትኪ ኣብ ኣላትኪ ርብቃ። ከምዚ ኣብ ካንሸሎ እዩ መድረኽ ስቴጅ ሰሪሕካ ኢኻ ተርእዮም። ከምዚ ላይፍ እዩ። ዳይሬክተር መምህር ነይሩና። እሱ እዩ ዳይሬክት ድገብረና ነይሩ። በታ እሱ ደርእየና ሽዑ ከዓ መጀመርያና ስለ ዝነበረ፣ እቲ ድልየት ስለ ዝነበረ፣ ከይተጋገና ኢና እታ ናይ ፍርቂ ሰዓት ሰሪሕና ወፂና። ቃዝ ምስ ከድና፣ ቀይሕ ባሕሪ ምስ ከድና ከምኡ። እቲ ዝነበረ ግዜሲ ወላ ሓንቲ ኣብኡ ክስታይ ኣይበለናን። ኣብ ማሕበር ቲያትር ኦሜጋ ምስ ኣተና፣ መን ኣሞነ እንዳሰራሕና ከለና ኮሜድያ ናይ መድረኽ ክስታይ ኮይና ኮሜድያ። ሕጂ ነብሱ ይምሓሮ ኣንዋር ስዑድ ሓቢቢ፣ እሱ እዩ ነይሩ እቲ ሜን ካራክተር። እታ መን ኣሞኖ ቦርስኡ ሒዙ ድንቀሳቐስ እዩ። በቃ ገንዘብ ከውፅእ ኣይደሊኒ፣ እታ ቦርስኡ ኸ ወሰዱለይ ኢሉ ንዓኣ ክሕሉ እዩ ድውዕል፣ ካብቲ ገዛ ኣይወፅን። ሕጂ ሰብ መፂኒ ኢሉ ቦርሳ ኢሉ ነታ ቦርሳ ሒዙ ከምዚ ኢሉ፣ ከምዚ ኢሉ ምስ ጠመተንስ ኣብዚ ገፁ በቃ ገለ ዓይነት ክነፍዕ ማለት እዩ። ገለ ዓይነት ክስታይ ምስ ረኣየንስ ሰሓቕ ፈርሺሐዮ። ዲያሎግ ክንዲ ክዛረብ ሰሓቕ ክሳይ ገይረዮ ማለት እዩ። ሕጂ ስሒኻ ኢሎምና ሽዑ ኦዲየንስ ኢና ነርኢና ነርና ምርኢት፣ ግን ክስታይ ኣይገበርኩን። ኣይተዳሃልኩን። ኣብኣ ከለኹ ሽዑ ወይ ንስኹም ሲ ክተስሕቑ ገለ ኢንኻ ታዲያ ትተዓጻጸፍ ኢኻ። ሕጂ ከም ንሱ ደስሕቐኒ ገይረ ነታ ዲያሎገይ ኣትየያ ማለት እዩ። የጋጥመካ እዩ ከምኡታት ዲያሎግ ክጠፍአካ። ሕጂ እታ ክትብላ ዝግበአካ ቀዳመይቲ ህልም ምስ በለትካ፣ ሕጂ እቲ ምሳኻ መሳርሕትኻ ንፉዕ ተኾይኑ ይኣቱ እዩ ናብታ ንስኻ ደእተኻዮ። ከማታ ኮይና ግን ተታሒዝካ ትጠፍእ። ኣንታ መሽክዕ! ብሽምኪ ትጸውዐኒ ንከባበር። እዚ ዝሰደድካለይ ስእሊ ናይ መዓስ እዩ? ናይዚ ዘበን። እዚ ናትክኸ ስእሊ ድዩ ዋላ ፖስተር እስኪ ንገርኒ? እዋ። ሄ በሊ። ኩዑብ። መቐልያ፣ መቐልያ እዛ ጸርፊ ንኽልቴና ማዕረ እያ ትብጽሐና። ካብ ፈለማ ተዋሳኢት ክትኮኒ ጥራሕ ድዩ ድሌት ነይርኪ ዋላስ ኣደ ኮይንኪ ክትዋስኢ እውን ከም ካራክተር ትመርጽዮ ነይርኪ ካብ መጀመርታ? እዋ። ሕጂ እንታይ ድዩ ኣብ ሓንቲ ስራሕ እንድሕር ርኢካ ሰብ ሽዑ ኣብቲ ናቱ ስራሕ ከኣ ክስታይ ይገብረካ ማለት እዩ። ሕጂ ናተይ ዝበዝሐ ግዜ ኣብ ኣደ ኮይነ ስለ ዝሰርሕ ነበርኩ፣ ኩሉ ሰብ በቃ ኣብታ ኣደ ጥራይ፣ ዝበዝሐ ኣብ ኣደ ጥራይ ይሰርሕ ነይረ። ሽዑ ኣብ ደሓር እንዳቐየርኩ መፅየ ማለት እዩ። ኣብ በዓል ቬሎ ዝተሰርሐትሉ ግዜ ሕጂ ኣደ ኣይኮንኩን ነይረ ብኣ። ህርፋን ትብል ራጃ ደኣ ኣለያ ነይራ። ኣብኣ ከም መንእሰይ ክስታይ ኮይነ ሓዋ ተኣሊ ገለ ኮይነ ሰሪሐ። ዳርጋ ዝበዝሐ ኣደ እዩ። ገለ ገለ ሽዑ ድሓር እንዳተቐየረ፣ እንዳተቐየረ፣ እንዳተቐየረ ክስጋብ ኣብዚ ሕጂ በፂሐ ዘለኹ ማለት እዩ። እምበር ዋላ ሕጂ እውን ኣደ ኮይነ ሰርሐ። ዝበዝሐ ስርሐይ ከማን ሕጂ ኣደ፣ ዋላ ሕጂ ኣደ ከምተን ዕብይ ዝበላ ኣዴታት ተዘይኮናሲ ኣብቲ ናይ ሕጂ ዘለዋ ደረጃ ኣዴታት፣ ኣብ መንእሰይ ዓይነት ዘለዋ ደረጃ ኣዴታት ኣለኒ። ከምኡ እየ ዝሰርሕ። እንታይ ኮንካ? ባዕልኻ ትፈልጥ። ኣብ ደቐመጥካዮ ደይትሪኦ ንዓይ እንታይ ትብለኒ ኣለኻ? ዋ፣ ኣውሪድለይ ዶ? እንታይ? ኣብ መስርሕ ከለኻ ብዙሕ ዘይተጸበኻዮም ነገራት ክፍጠሩ ይኽእሉ እዮም። ይኹን ደኣ እምበር፣ ነቲ ክትዓዮ ዝጀመርካ ከሰናኽሎ ወይ ከጸብቖ ከም ዝኽእል ክትግምት ኣለካ። ነቲ ዘጋጥም ፍጻሜ ብኸመይ ትጥቀመሉ ወይ ትሰግሮ ግን ናትካ ብልሓትን ተዓጻጻፍነት እዩ ዝውስኖ። ኣብ ርእሲኡ እውን ደጋፊ ወይ ሞራል ዝህብ ኣብ ጎንኻ ክህሉ ኣብ መስርሕ ርእሱ ክኢሉ ዝፍጠር ዕድላት ኣሎ። ምስ ሓጎስ ክትሰርሕ ጥዑም እዩ። ምኽንያቱ ንፉዕ እዩ። የእትወካ እዩ። ዋላ ሽዑ ሓድሽ ሓሳብ ዋላ ምጽእሲ፣ ክስታይ ኮይንካ ኢኻ ትኣትዎ። ኣነ ሕጂ ሓደ ሓዳሽ ዘረባ እንድሕር ተዘሪበስ ብገለ እያ መልሲ ንዓኣ ተቕሪባ ትጸንሖ። ሕጂ ኣብ ከምኡ ጽባቐ ኣለዎ። እቲ መሳርሕትኻሲ ተራ ኣለዎ። ሕጂ ጽብቕቲ ስራሕ መጽያ እንድሕር ክነብላ ዝግበአና፣ ጽቡቕ ጌርና ሰሪሕና ክነቕርባ ዝግበአና እንድሕር እቲ መሳርሕትኻ ዝሑል ኮይኑ፣ እታ ትሕዝቶ ዋላ ከማን እያ ትመውት እታ ስራሕ። ሕጂ ተራ ኣለዎ እቲ ምሳኻ ዝሰርሕ፣ ሓይሊ ዘለዎ ክኸውንሲ ተራ ኣለዎ። ኣብዚኣ ርብቃ ዝሰራሕናላ መጀመርያ ምስ ሲዚኒኖ፣ እሱ ኣብ ኣፍ ደገ ኮይኑ ረድዮ ሰምዕ፣ ኣነ ኸዓ ከምዚ ምሽ፣ ከምዚ መተሃለኽቲ እዮም እቲኦም፣ ጎራብቲ እንድዮም፣ መተሃለኽቲ እዮም። ደቅና ኸዓኒ፣ ታፍላ ድዩ ወደይ ንዓይ ዋላ እታ ጓል እያ ጓለይ። እሶም ከኣ ይፋተዉ። ሕጂ ክልቴና ኸኣ ክልቲኦም ክቃረቡ ከኣ ኣይንደልን ኢና። ሕጂ ኣብቲ ኮፍ ኢሉ ክሰምዕ ጸኒሑ ኣልዕል ኣቢላ ድኹሰር ዶ ይብሉ ነቲ ካንሸሎ ሸፋሕ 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 እናበለት ናብ ተቕርብ። ኦፍ! ኣቲ ደሮና ረቢሽክና እኮ ጨና ወዲእክና እዚ መኾስተርኪ እንታይ እዩ ገለ ይብለኒ ማለት እዩ። ሻዕ መጽያትለይ ሓሳብ። እስኹም ርግጽ ውዒልኩሞ ዝመጻኹም መሬት ክኾስተር ይጨንዎ መኾስተረይ ኢለ መሊሰሉ ሽዑ። ሕጂ ከምዚ ኣጋጣሚታት ክሳይ ደብለካ ኣሎ። ፈለማ ሄለን ጀማሪት እያ ነይራ። ድሌታት ናይ ሞያ ነይርዋ። ተቐቢላ ትሰርሕ ነይራ። ኣብዚ ሕጂ ደረጃ በጺሓ ዘላ ኸኣ ብመጠኑ ንእሽተይ ከኣ ክትደርስን ብናታ ክሳይ ከኣ ክትብገስ ጀሚራ ኣላ ማለት እዩ። እወ። ዝሰራሕክዮ ወይ ዘይተወደአ ስራሕ ኣሎ ድዩ? እወ፣ ኣብ 2010 ተወዲኣ፣ ማለት 2008 ጀሚራ፣ ኣብ 2010 ኣብ ምርኢት ኣብ ህዝቢ ዝቐረበት ስለምንታይ ትብል ፊልም ኣላትኒ። ኣላ ከማን ኣብዚ ንሴንሱር ቀሪባ ገለ፣ ኣብ ሲነማ ገለ ተራእያ እያ። ብድሕሪኡ ኣብዚ ናይ ሕጂ ኸኣ ክልተ ነናይ ፍርቂ ሰዓት ስራሕ ከኣኒ ንናይ ዩቲዩብ ኣቕሪበ ማለት እዩ። ሓንቲ ሃረርታ ትብል፣ ሓንቲ ኸኣ ከምዚ እውን ኣሎ ትብል ማለት እዩ። እዚኣን ሓጸርቲ ኸኣ ኣቕሪበ። ካልእ ጽሑፋት እውን ኣሎ ንብሕጂ ዝተዳለወ ማለት እዩ። ዝበልካኒ ምልዖ ዝጸናሕካ ኣብሖ፣ ዝበልካኒ ነዊሕ ዝጸናሕካ ሸሊሕ፣ ዳሕራይ ገድድ ናተይስ ዳሕራይ ገድድ፣ ብመልሓስካ እባ ኣሚነ ኢለ ዕብድብድ። ኣብኡ ምርኢት ስቱድዮ ክንኣቱ ከለናስ ንቋየቑ ኢና። ሕጂ ነቲ ዋይ ባዕሉ ድገበሮስ፣ ምሽ ባዕሉ ድገበሮ ሰብ ናብቲ ምስኡ ዘሎ እዩ ዋላ ግብ ደብል። ዋይ ግርም እባ ንስኹምስ ሓሰኻ ደንበ ኣብ ዝለምለመሉ ኢለዮ። ሕጂ ምስላ መጸለይ መዓት እዩ። ሓቅኺ ኣነ ደንበ ኮይነልኪ ንስኺ ሓሰኻ ኮይንኪ በሊዕኪ ወዲእኽኒ። ሻዕ ይምጽእዋ እታ ሓሳብ። ግን ነታ ስራሕሲ መሊሳ ጸቢቓ። ከምዚ ኣጋጣሚታት የጋጥመካ እዩ። ካብዛ ሕጽር ዝበለ መልእኽቲ ዘለዋ መደብ እንታይ ክንግንዘብ እንኽእል ርዱእ ኮይኑ እዩ ዝስምዓካ። ማለት፣ ኩሉ ሰብ ኣብ ውሽጡ ሓሳባት ወይ ድሌታት ናይ ዝኾነ ነገር ምርካብ ክህልዎ ግድን እዩ። ነቶም ውሽጣዊ ድሌታቱ ከተግብሮም ወይ ክረኽቦም ግን ኣጋጣሚ ክፍጠር ኣለዎ። ነቲ ኣጋጣሚ ክጥቀመሉ ንዝኸኣለ ሰብ ድሌታቱ ካብ ምርካብ ኣይዕገትን እዩ። ነቲ ክንበጽሖ ንደሊ ንምርካብ ዝተፈጥሩ ኣጋጣሚታት ንኸስር ወይ ሸለል ንብሎም ሰባት እውን ክንህሉ ንኽእል ኢና። ስለዚ፣ ዝገጥመና ዕድላት ሰኣን ኣቓልቦ ምሃብ ከይንኸስሮም ሃዲእና ንሕሰበሎም። ንኹሎም ደገፍተይ፣ ኣተባባዕተይ ከመስግኖም እደሊ። ኣጆኹም፣ ኩሉ ግዜ ኣብ ዓወት ኢና ክንራኸብ ክብሎም እደሊ። ብዝያዳ ንዓይ ኣብዚ ስራሕ ዘተባብዑኒ ኣለዉ፣ ዝሕግዙኒ ኣለዉ። ንኹሎም ሽሞም ክዝርዝሮም ኣይክእልን እየ፣ ማለት ነቲ ሓደ ጸዊዕኻ ነቲ ሓደ ክትርስዕ ስለ ትኽእል፣ ብሓፈሻ ዝያዳ ስለ ዝፈልጥዎ ብሓፈሻ ከመስግኖም እደሊ። ደቂ ኣንስትዮና ከዓኒ ዕቱባት ክኾና ኣለወን ኣብቲ ስራሕ። ከም ዝጅምር ግድፍ ደይኮን፣ ተስፋ፣ ልዕሊ ኩሉ ተስፋ ክቆርጽ የብለን። ኣነ ተስፋ ኣይቆርጽን እየ። ኣይፈትዋን እየ ተስፋ ምቑራጽ። ልዕሊ ኩሉ ተስፋ ክቆርጻ የብለንን። ኣብ ሓንቲ ስራሕ ጀሚረን ድሕሪ ምሽ መሰናኽል ምሳኻ እዩ። ነቲ መሰናኽል ግን ክትስዕሮ እዩ ዘለካ። ሓንቲ መሰናኽል ኣጓኒፋተን ክትፍ ትብል ኣለዋ። ሕጂ ከምኡ ክኾና የብለንን። ምኽንያቱ ብዘይ መሰናኽልሲ፣ ብዘይ ሓርፋፍስ ናብ ልሙጽ ኣይትበጽሕን ኢኻ። ብዘይ መሰናኽል ከኣ ናብቲ ዓወት ክበጽሓ ስለ ዘይክእላ፣ ተስፋ ከይቆረጻ፣ ነቲ ዝጀመርኦ ኣብ ዓወት ከብጽሖ ከም ዘለወን ጥራይ ክምዕደን ዝደሊ። ኣኺልኩም ክትብሉ ክትነብሩ። ኣንቲ ዘይሎሚ መዓስ ደቂሰ ኣንቲ ዕብዲ? ኩሉ ግዜ ምስ ደቀስኩ። ኩሉ ግዜ? ኩሉ ግዜ። ጸጊብኪ እምበኣር ዓምባር። መን? መን? መን ኢኻ? መን ኢኻ መን? ከመይ ሓዲርኩም ዞም ደቂ? ዋይ፣ እሺ። ከመይ ኢልኩም ሓዲርኩም? ከመይ ቀኒኹም? ከመይ ሓዲርኩም? ደሓን ክኸይድ፣ ደሓን ክኸይድ። በዚ